سلام كما يتمسيو خبركم انت خطاتلتين لومي حامس عصر شمان تمسكرم ساعة 9 مشاز تدالوه هاقراونا قراون زيناتات حيزنا لكم قريبنا لنا تكاتاتو لنا بخبر زعدم بيدرس منقص عرس زينا عبد النوزوبا باتسع وطيت تمهارو عبد هاقراو فتنا شامناي كفلي عامة تمرت 2024 عبيتاريو عبد النوزوبا منصورة عبد موقاد زي وحسات عقم حرشا وكمامات استمروا توايبون عبد النوزوبا فوروم مدب مترنا في عدتات بزل على كتفالو مزخاخر غريبون يوكرين بولندن كل ايرن موحاس وتهدراون تصدتاون سممع كتيمان إسرائيل بليبانس بزكايدتو دبدب سبال بونفرتي سباون واتاون كسارات وريدو أستراليا مثلا فابكت غازات بالعلسو ساميتاويت كوتوغلو يتم كمزلوا حبيرا عبد النوزوبا باتسع وطيت تمهارو عبد هاقراو مرمرا شامناي كفلي عامة تمرت 2024 عبيت كم زرعية تقليتسون وكل إيرينا دمساس تسقاي نزدالو زيناو تصاب ميكال حدقو كاوربايم عبد النوزوبا باتسع وطيت هاقراو ملقق فتنا شامناي كفلي عامة تمرت 2024 عبيت كم تمزقبة تقليتسون بعصوتو شوعات مسكرما بستخايدة قمقام حلفا بيت تمرت نايتو نوزوبا ممر اسماعيل صالح حفظ غروبة صبصاب كابتوما بتاقراو فتنا زتقافلو تمهارو لعلي 75 ميتايت كحالفو غلو مسنايت حالف عامد كنتاصرن كلو تاهز بالعلي 27 ميتايت كب كم زبالة حابيروم حلفي كالاي درجة بيت تمرتي زوبا سيوناو كحي بحري ممر سعيد صالح بوغنو ببقوانو بزقبر قطوصراو سراح زركة وطيتن زوسد عرام سوقمتات زحقس لزغنة بقبو كتحاز بملباو زرات صقمات ببدرجان مفتاح سلاسل نطفتات بزحيلة ملكعو كم زسرحلو آبيهم عطا قاطامي آب مديات بالن سبورتن تعنان نايز تخيل نطفتات صبصابات قريبون تزتيلون تساتفتي بوغنوم صقنا بيت تمرتك قلاطف حصرت ممهران قانقوا عدن ممهاري مصحفتن فتح كناديلو تنكتات مقراس تمهارو تلليو نموغادو كسراح كمو ناب كل الدرجاتات زر واحد الصدقاتات كفتح زبر ريتوتاتن لواتاتن اغريبهم أكاد سرح نوزوبا باتسعاتو تولد تسفازجي عبزهابو مزاز مخال نعبيت تمرتي زعنقفو هاقوافات كساب بدرجة بيت تمرتي وريدكا كرايون قلت فتح كنا ديلو من بمحصان ممحدات كتما عبز مدايزي اجامو كبركت كموترو دلو مخانو عرقاقيصوم عبد زباقاش باركان نوزوبا منصورة عبد موقاد زي وحسة تقاق مع حرشا وكماماتن مرقات وحس مهرتن استمرو توايبون وكيل إيرينا عبد ياسين زدالو زيناو تصطب التهبت مريم أبتعنا سب انسساتاتن أكبابن أهلتاو طلوا زي بلو حرشاو مهرتن مفرايد زكايد زلو تعرن مسمار جنفر زواو أقلقلت قطط زباقاش باركا أمنو زوا منصورة أموغاد زي وحس أتغاقما حرشاو كماما زتكور أستمرو هيبو عبتي وكلته حارستوت أما حضرتن محدارات كبابن كإلاتات حرشان استساتفوا أستمرو بفلات كونه بزي فلات زقبر تتكأمنت حرشاو كمامات أبتعنا سبن انسساتاتن كمون أب أكبابي كورد زخل حاسي أب قمت بمئتاو حرستوت مغرسة مويا حرشات يتحاوصوت تتكأمنت حرشاو كمامات كوقدو متحساسبي قريبو حلافي جنفر زواوي أقول قطط زواقاش باركا أتحاقوس قبر ماريم علامات أستمرو دحنت حرشاو فريات بمرققات عنا حبرة سمو حاس كم زخونا بمتكاس حرستوت بهراو دخعن ميلاتات مخعبة اتوتن خزاوترو كإلاتات حرشا أبرتي عم كسرحو أزخاخيرو أما حدار نؤزوا منصورة أتتادس قبر قرقش بوغانو أتأستمهرو عبي أقدا سنة كم زلو بمقلاز كلهم حرشاو فريات زغربو أكلات بحافشا حرستوت دما بفلاي كابزي وحسة أمنت حرشاو كمامات كحيبو توبيحو أما وداتا وانا دايركتور كفل حرشان مريتن أتو أبو بكر عثمان اتبكي إلاتات قططر حابت انسسان بقلن ستوهب أستمهرو ما أزاو مقبي نخلو أب كل زبل شوتا مينستر حرشان موقع كابستكبر زلو مدبات كم زخونة بمتكاس
ንቑሕ ኣበርክቶት ሓረስቶትን መላእ ሕብረተሰብን ክምባል ወሳኒ ከም ዝኾነ ኣገንዚቦም ተሳተፍቲ ድማ ዝተዋህቦም ኣስተምህሮ ኣብ ሳዕቤናትን ኣገባብ ኣጠቓቕማን ሕርሻዊ ቀመማት ንዝጸንሖም ኣፍልጦን መረዳእታን ከም ዘዕበዮ ብምጥቃስ ድሕነቱ ዝተረጋገጸ ሕርሻዊ ምህርቲ ኣብ ምፍራይ ኣተኪሮም ከም ዝሰርሑ ኣረጋጊጾም ኣብ ንዞባ ፎረም ጥርናፍ ዓድታት ንመስርሕ ምውዳድ መሰረታዊ ማሕበራዊ ኣገልግሎት ዘቃላጥፍ ስለ ዝኾነ ብዝለዓለ ክድፋኣሉ ሓላፊ ኣሃዱ ማሕበራዊ ኣገልግሎት ኣቶ ዘርእዝግነ ማርያም ኣዘኻኺሮም ኣብ ዝሓለፈ 10 ዓመታት ምዕሩይ ዘርግሐ ትምህርቲ ንምርጋጽ ብዝተኻየደ ጻዕሪ ኣብ ከባቢታት ዲዖት ዝተኸፍተ ኣብያተ ትምህርቲ ዕድል ትምህርቲ ኣብ ምፍጣር ዝምስጋን ኣበርክቶ ከም ዝገበራ ብምጥቃስ ኣብ 2018 ካብ 2 ዘይሓልፍ ዝነበረ ቁጽሪ ኣብያተ ትምህርቲ ኣብዚ ግዜ እዚ ናብ 6 ክቢሉ ከም ዘሎ ከምኡውን ኣብ ደናሎ ዑመር ቃብረን ኡምለን ዝነበራ ናይ መባእታ ኣብያተ ትምህርቲ ናብ ማእከላይ ደረጃ ከም ዝዓበየ ሓቢሩ ንዝርግሐ ትካላት ጥዕና መልኪቱ ድማ ኣቶ ዘርዝጊ ኣብ ማእከላይ ቦታ ማለት ኣብ ኡምለ ሓንቲ መደበር ጥዕና ኣብ ደናሎን ማይላከሶን ድማ ንቑጣ ጥዕና ከም ተዋደዳ ብምሕባር ኣብ ክንክን ኣደን ህፃንን ዕቤት ይምዝገብ ከም ዘሎ ገሊጹ ኣቶ ዘርዝጊ ኣብ መወዳእታ ተሳትፎ ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ እናዓበየ ከም ዝመፀ ብምጥቃስ ተበፂሑ ዘሎ ዘተባብዕ ውፅኢት ንኽዕቀብን ንኽምዕብልን ተሳትፎ ሕብረተሰብ ክዓዝዝ ተላብዩ ኣካየት ስራሕ ምምሕዳራት ከባቢ ደናሎን ኣሮማይልን ብግዲኦም ትካላት ማሕበራዊ ኣገልግሎት ኣብ ርስቲ ዘካይድኦ ንጥፈታት ኣብ መጥርናፍ ዓድታት እውን ድርኺት ይፈጥራ ምህላዋን ኣገንዚቦም ሳላ ዝተኻየደ ውህድ ጻዕሪ ብቕዓት ንቕሓት ሕብረተሰብ ኣብ ኩሉ መድያት ብሓፈሻ ኣብ ትምህርትን ጥዕናን ድማ ብፍላይ እናበረኸ ከም ዝመፀ ብምርጋጽ ጸገም ቀረብ ስተማይ ክሕሰበሉ ተበላሹ ዘሎ ጽርግያ ፎሮ ቆሓይቶ ድማ ክጽገን ተላብዮም ኣብ ንዞባ ማይ ዓይኒ ንኣገዳስነት ጽፉፍ ስታስቲካዊ ስርዓት ሓበሬታ ኣብ ትግባር መንግስታዊ ዕማማት ብሓፈሻ መደባት ልምዓት ድማ ብፍላይ ዘተኮራ ኣስተምህሮ ንኣመሓደርቲ ከባብን ሰራሕተኛታት ቤት ጽሕፈት ምምሕዳር ንዞባን ተዋሂቡ ዋና ዳይሬክተር ክፍሊ ስታስቲክስን ስርዓተ ጂኦግራፊያዊ ሓበሬታን ዞባ ደቡብ ኣቶ ፍጹም ገብረዝጌር ኣብ ዛቦ መብሪ ህላዊ ንጹርን ጽጹይን ስርዓተ ሓበሬታ ኣብ ዝትለሙን ዝትግበሩን መደባት ቀንዲ መወከሲ ከም ዝኾነ ብምሕባር ምምሕዳራት ብፍላይ ከዓ ኣመሓደርቲ ከባቢ ዓቲቦም ክሰርሕሉ ጸዊዑ ኣቶ ፍጹም ኣተሓሒዙ ኩሉ ካብ 15 ዓመት ንላዕሊ ዕድመ ዘለዎ ዜጋ ካርድ ነባርነት ክሕዝ ነፍሲ ወከፍ ስድራ ቤትን ዝተወልደ ህፃንን ድማ ናይ ክብሪ መዝገብ ክህልዎም ኣዘኻኺሩ ጊዜያዊ ኣመሓዳሪ ንዞባ ማይ ዓይኒ ኣቶ ከፍለ መንግስት ድማ ንተግባራውነት ናይቲ ዝተዋህበ ኣስተምህሮ ኩሉ ዝምልከቶ ብዕቱብ ክዋሳእ ከም ዝግባእ ሓቢሩ ኣብ ዞባ ጋሽ ባርካ ን6 ዋርሕ ብመባእታ ትምህርቲ ሙዚቃ ክልሲ ሓሳባውን ግብራውን ስልጠና ዝቐሰሙ 33 መንእሰያት ብ16 መስከረም ኣብ ባሮንቱ ተመሪቖም ዝካየድ ንጥፈታት ብስነ ፍልጠታዊ መርሓ ሓሳብ መጽናዕትን ስልጠናን ዝተሰነየ ምስ ዝኸውን ኣድማዕነቱ ርጉጽ ከም ዝኾነ ዝጠቐሰ ዋና ዳይሬክተር ክፍሊ ባህልን ስፖርትን ኣቶ ኢድሪስ ሳሌሕ እቲ ብውሽጣዊ ዓቕሚ ዞባ ዝተዋህበ ስልጠና ኣብቲ ኣካል ባህላዊ ውርሻታትና ዝኾነ ሙዚቃታት ንምጽናዕ ዝካየድ ስራሕ ዝህልዎ ኣበርክቶ ብቐሊል ከም ዘይጥመት ገሊጹ ወኪል ተመረቕቲ ብወገኑ እቲ ስልጠና መቐጸልታ ናይቲ ሞያዊ ክእለት መንእሰያት ንምፍታሽን ንምምዕባልን ዝግበር መደባት ከም ዝኾነ ብምጥቃስ ናብ ዝለዓለ ደረጃ ንምብጽሑ ምምሕዳር ዞባ ብዝሓየለ ክሰርሓሉ ተማሕጺኑ ኣመሓዳሪ ዞባ ጋሽ ባርካ ኣምባሳደር መሐሙድ ዓሊ ሑሪ ድማ ብቕዓት መንእሰያት ኣብ ሙዚቃ ከምባል ኣገዳስነቱ ዕዙዝ ከም ዝኾነ ብምጥቃስ መንእሰያት ተማሃሮ ማዕረ ኣካዳሚያዊ ትምህርቶም ብቕዓቶም ኣብ ሙዚቃ ክሕይል ዝካየድ ጻዕሪ ከም ዝቕጽል ኣረጋጊጹ ዝኸበርኩም ተኸታተልቲ ስዕብ ኣህጉራዊ ዜናታት ዩክሬንን ፖላንድን ክለኣየረን ንምውሓስ ሓበራዊ ወተሃደራውን ጸጥታውን ንጥፈታት ከካይዳ ዘኽእለን ስምምዕ ከቲመን ሚኒስተራት ምክልኻል ክልቴን ሃገራት ሎሚ 18 መስከረም ኣብ ከተማ ኪየቭ ኣብ ዘካየደዎ ዝርብ እቲ ስምምዕ ብፍላይ ካብ ሰብ ኣልቦ ነፈርቲ ክመጽእ ዝኽእል ስጋት ንምምካት ዝዓለመ ምዃን ሓቢሮም ብመሰረት ስምምዕ ዩክሬንን ፖላንድን ወተሃደራውን ቴክኖሎጂካውን ጸጋታትን ብምውሃድ ብሓባር ክሰርሓ እየን እቲ ስምምዕ ፖላንድ ሰብ ኣልቦ ነፈርቲ ሩስያ ክለኣየራ ከም ዝጠሓሳ ድሕሪ ምኽሳሳ ይስዕብ ስለ ዘሎ ንሩስያ ዘነጻጸረ ክኸውን ከም ዝኽእል ይሕበር ነቲ ክሲ ዝነጸገት ሩስያ ብወገና ሃገራት ኤውሮጳ ኣንጻራ ዘካየደኦ ተጻብኦታት ንምሕያል ምኽንያት የናድያ ምህላዋን ወቒሳላ ድሕሪ እቲ ፖላንድ ዘቕረበቶ ክሲ
ኣባላት ኔቶ ዘካይድኦ ሓበራዊ ወታደራዊ ንጥፈታት ከም ዝሓይልኦ ጸብጻባት ይረድኡ እቲ ወታደራዊ ንጥፈታት ኩናት ዩክሬን ብዘተን ምዕራፍ ንዝካየድ ጻዕሪ ዝዓናቕፍን ንጸጥታ ምብራቕ ኤውሮጳ መሊሱ ዘኽርን ምዃኑ ሩስያ ከተጠንቅቕ ቀኒያላ እስራኤል ትማል 17 መስከረም ኣብ ምብራቃዊ ክፋል ሊባኖስ ብዘካየደቶ ደብዳብ ሰብኣልቦ ነፈርቲ ሰብኣውን ንዋታውን ክሳራታት ወሪዱ በቲ መጥቃዕቲ ስትራቴጂካዊ መፍረን መኽዘንን ኣጽዋር ዝርከቦ ወታደራዊ ዕላማታት ምንቅስቓስ ሒዝቡላ ከም ተሃርመ ሰራዊት እስራኤል ኣብ ዘውፅኦ መግለፂ ሓቢሩ እቲ ወታደራዊ ዕላማታት ንሉዓላውነት ሃገሩ ስጋት ምዃኑ ዝገለጸ ሰራዊት እስራኤል ንምዕናው ዝካየድ ስርሒት ከም ዝቕጽል ኣፍሊጡ ይኹን እምበር እቲ ደብዳብ ኣብ ሰላማዊ ዕላማታት ከም ተፈጸመ ዝገለጸ መንግስቲ ሊባኖስ ብትሪ ኮኒንዎ ኣሎ እስራኤልን ምንቅስቓስ ሒዝቡላህን ኣብ ወርሒ ሕዳር 2024 ስምዕ ምቁራት ተኽሲ ከም ዝገበሩ እኳ እንተተገልጸ እስራኤል ብተደጋጋሚ ክትጥሕሶ ምጽናሓ ይሕበር እስራኤል ካብ መወዳእታ 2023 ኣብ ሊባኖስ ከተካይዶ ብዝጸንሐት ወታደራዊ ስርሒታት ልዕሊ 4,000 ሰባት ክቕተሉ እንከለዉ ልዕሊ 10,000 ከም ዝቆሰሉን ከቢድ ንዋታዊ ዕንወት ከም ዝወረደን ጸብጻባት የረድኡ ኣውስትራልያ ንመጠን ትፋ በከልቲ ጋዛት ኣብ ውሽጢ ዝመጽእ 10 ዓመታት ብልዕሊ 60 ሚታዊት ከተጉዶ ውጥን ከም ዘለዋ ሓቢራ ሃገሩ ነቲ ክሳብ 2035 ዝርጋሕ መደብ ንምስማር ቢልዮናት ዶላር ክትስልዕ ምዃና ቀዳማይ ሚኒስትር አንቶኒ ኣልባኒዝ ገሊጹ ኣሎ ኣውስትራልያ ክሊማዊ ነውፂ ንምግታዕ ዕቱብ ስጉምቲ ምስ ዘይትወስድ ኣብ ዝመጽእ ቀረባ ዓመታት ልዕሊ 400 ቢልዮን ዶላር ቁጠባዊ ክሳራታት ከጋጥማ ከም ዝኽእል እዮም ክኢላታት ኣከባቢ ከጠንቅቑ ጸኒሖም ዝዓበየ ኣከባቢያዊ ብከላ ካብ ዘስዕባ ሃገራት ዓለምና ምዃና እትግለጽ ኣውስትራልያ ነቲ ተርዮ ንምግታእ ስጉምትታት ክትወስድ ከም ዘይጸንሐት እያ ትውቀስ ኣብታ ሃገር ሳዕቤናት ክሊማዊ ለውጢ ንምዃኑ ዝጥቀስ ሓደጋታት ባርዕ መሮር ዕለቕለቕን ክትርዋዕን ተደጋጋሚ ተርዮታት ኮይኑ ከም ዘሎ ጸብጻባት የረድኡ ክሊማዊ ለውጢ ንምግታእ ኣብ 2015 ኣብ ፈረንሳይ ዝተበጽሐ ኣህጉራዊ ስምዕ ንምትግባር ዛጊት ዝጥቀስ ስጉምቲ ከም ዘይተወስደ ይጥቀስ ፕሬዚደንት ቭላዲሚር ፑቲን ካብ ከተማ ሞስኮ ናብ ጸሊም ባሕሪ ዝርጋሕ ኣብ ኤውሮጳ ዝዓበየ ፕሮጀክት መስመር ባቡር ምድሪ ክህነጽ ክታሙን ቢሮ እዚ 4500 ኪሎ ሜትር ዝንውሓቱ ዘመናዊ መስመር ንሩስያን ቤላሩስን ዘራኽብ ብምዃኑ ኣብ መንጎ ክልቴና ሃገራት ዝግበር ምንቅስቓስ ክብ ንምባል ተርኡ ልዑል ምዃኑ ተገሊጹ ብዘይካዚ እቲ ፕሮጀክት ካብን ናብን ከተማታት ሩስያ ንዝጸንሐ ምንቅስቓሳት ብዓይነትን መጠንን ዘመሓይሽ ምዃኑ ተፈሊጡ ኣሎ እቲ መስመር ምስ ተዛዘመ ብደረጃ ዓለም ድሕሪ ናይ ቻይና ኣብ ካልኣይ ደረጃ ክስራዕ ምዃኑ መንግስቲ ሩስያ ሓቢሩ ሰራዊት ቬንዙዌላ ካብ ትማል 17 መስከረም ጀሚሩ ኣብ ባሕሪ ካሪቢያን ንሰለስተ መዓልታት ዝቕጽል ሰፊሕ ወታደራዊ ልምምድ ጀሚሩ ሰራዊት ቬንዙዌላ ነዚ ልምምድ ዘካይድ ዘሎ ኣብ መንጎ ሃገሩን ኣሜሪካን ተኸሲሱ ዘሎ ምትፍናን ንዓበየ ኣብ ዝመጻሉ ዘሎ እዋን እዩ ሚኒስተር ምክልኻል ቭላድሚር ፓድሪኖ ኣብ ዝሃቦ መግለጺ እቲ ብትእዛዝ ፕሬዚደንት ኒኮላስ ማዱሮ ዝካየድ ዘሎ ልምምድ 12 መራኽብ ኩናት 22 ነፈርቲ ውግን 20 ፈጣናት ጀላቡን ከምኡውን ሰብ ኣልቦ ነፈርቲ ዝርከቦ ዝተፈላለየ ስርዓተ ምክልኻል ኣየር ከም ዘጠቓልል ኣፍሊጡ ዕላማት ልምምድ ካብ ውሽጣውያንን ግዳማውያንን ተጻባእቲ ክመጽእ ዝኽእል ስጋት ንምምካትን ሰላምን ጸጥታን ምርግጋጽን ዝዓለመ ከም ዝኾነ እቲ ሚኒስተር ብተወሳኺ ሓቢሩ سعود عرب باكستان تمال 17 مسكرم كلتاو وتادراو وعل كتيمن توعل وراس عرات سعود عرب محمد بن سلمان قدما مينستر باكستان شهباز شريفن اب كتما رياض اب زكايدو ركبي تبصيهم اتي وتادراو وعل اب منغو سراويت كلتين هاغرات ناي متحبار مديات ممعبالن اب اوان حدغان كال اغاطميتاتن حبراو سرحيتات ناي مكياد عقمي نمعباين زعلم مخانو يحبرالو بصحفت قدما مينستر باكستان بزوص مغلصي بمسرت زوعل زخونه يخونا بلعل حانتين زكايد متكعتي اب كلتين هاغرات كم تفصمه كم زقصرن حبراو غبره مرسي كم زوهاون حبيرون اتسقمتي زباو وطري نعبيا بزمصالو زلو اوان اب منغو باكستانن سعود عربن نحايلو عمتات نزقصله ጸጥታው ሸርክነት ዝሐይል ከም ዝኾነ ሰበስልጣን ክልቴን ሃገራት ገሊጾም باكستان سعود عربن نعسرتات عمتات طبق نقداون وتادراون زمدنا كم تصنح زحبرو صبصبات كلتين هاجرات حيالو حبراو وتادراو لمدات كم زكايدان باكستان قبل شان 1997 جميره لعل شمون تشع سراويت سعود عرب كم زسلطنتن يتقصون
ዴንማርክ ንፈለማ እዋን ሰብ አልቦ ነፈርትን ሚሳይላትን ዝርከቦን ናይ ነዊሕ ርሕቀት ኣጽዋር ክትውንን መደብ ከም ዘለዎ ኣፍሊጣ ቀዳሚት ሚኒስተር ሜት ፍሬደሪክስን ንጋዜጠኛታት ኣብ ዝሃቦቶ መግለጺ እቲ ውሳነ ካብ ሩስያ ክመጽእ ንዝኽእል ስጋታት ንምምካት ዝዓለመ ከም ዝኾነ ሓቢራ እቲ ኣጽዋር ሰራዊት ዴንማርክ ኣብ ነዊሕ ርሕቀት ንዘሎ ዒላማታት ጸላኢ ክወቅዕ ከም ዘኽእሎ ብምግላጽ ድማ እቲ ውሳነ ኣብ ፖሊሲ ምክልኻል ዴንማርክ ናይ ፈለማ ዝዓበየ ለውጢ ከም ዝኾነ ኣነጺራ ይኹን እምበር ዴንማርክ ነዚ ናይ ነዊሕ ርሕቀት ኣጽዋር ንምሽማት ክንደይ ባጀት ከም ትስልዕ ዛጌት ዝሃበቶ መግለጺ የለን ዴንማርክ ኣብ ዝሓለፈ ሰሙን እውን ስራሕቲ ኤውሮጳ ዝኾነ ስርዓት ምክልኻል ኣየር ንምሽማት ልዕሊ $9 ቢልዮን ከም ትስልዕ ምሕባራ ዝዝከር እዩ እዚ ከምዚሉ እንከሎ ኣምባሳደር ሩስያ ኣብ ዴንማርክ ነቲ መደብ ሩይ ዕብዳን ክብል ብምግላጽ ንጸጥታ ሃገሩ ሓደጋ ምዃን ሓቢሩ ሓያሎ ሃገራት ኤውሮጳ ጸጥታዊ ስጋት ሩስያ ንምምካት ብዝብል ምኽንያት ወተሃደራዊ ዓቕምታትን ንምትርናዕ ዝጀመሮ ንጥፈታት ብዝሓየለ መልክዑ ይቕጽሎ ከም ዘለዋ እዩ ዝግለጽ ፕሬዚደንት ሩስያ ቭላድሚር ፑቲንን ቀዳማይ ሚኒስተር ህንዲ ናሬንድራ ሞዲን ትማሊ 17 መስከረም ኣብ ዘካየደዎ ናይ ቴሌፎን ዝርብ ብዛዕባ ክልታዊ ዝምድናታትን ኩናት ዩክሬንን ዘትዮም ክልቲኦም መራሕቲ ኣብ መንጎ ሃገራቶም ብዘሎ እወታውን ዕዉትን ዝምድና ዘለዎም ዕግበት ብምግላጽ ቁጠባውን ንግዳውን ዝምድና ንምድንፋዕ ዘካየደዎ ጻዕሪ ካሕይልዎ ቃላት እዮም ፕሬዚደንት ፑቲን ኣብ ዝሃቦ መግለጺ ቀዳማይ ሚኒስተር ሞዲ ኣብ መንጎ ህንድን ሩስያን ዘሎ ስትራቴጂካዊ ሽርክነት ኣብ ምሕያል ዓቢ ኣበርክቶ ይገብር ከም ዘሎ ብምሕባር ኣብ ክልታዊ ዞባውን ዓለማውን ጉዳያት ዘካየድዎ ሃናጽ ዘተን ምትሕብባርን ብዝለዓለ ከም ዝቕጽላ ነጺሩ ቀዳማይ ሚኒስተር ሞዲ ብወገኑ ህንዲ ኩናት ዩክሬን ብሰላማዊ መንገዲ ንምፍታሕ ኣበርክቶ ክትገብር ድልውቲ ምዃና ኣረጋጊጹ እዚ ከምዚሉ እንከሎ ክልቲኦም መራሕቲ ኣብ ምድላዋት ናይቲ ፕሬዚደንት ሩስያ ኣብ ወርሒ ታሕሳስ ናይ ዝዓመት እዚ ኣብ ህንዲ ከካይዶ መዲቡ ዘሎ ዑደት ከም ተመያየጡ ተቓሊሑ ፕሬዚደንት ፑቲንን ቀዳማይ ሚኒስተር ሞዲን ናይ ቴሌፎን ርክብ ከካይዱ ኣብ ውሽጢ ክልተ ዋርሕ ዘይመልእ ግዜ ንሳልሳይ ግዜ ከም ዝኾነ ጸብጻባት ይሕብሩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ንዞባ ባፅዕ ውፅኢት ተምሃሮ ኣብ ሃገራዊ ፈተና ሻምናይ ክፍሊ ዓመተ ትምህርቲ 2024-2025 ሕቤት ኣርዩ ኣብ ንዞባ መንሱራ ኣብ ምውጋድ ዘይውሕስ ኣጠቓቕማ ሕርሻዊ ቀመማት ኣስተምህሮ ተዋሂቡ ኣብ ንዞባ ፎሮ መደብ ምጥርናፍ ዓድታት ብዝለዓለ ክድፋኣሉ መዘኻኸሪ ቀሪቡ ዩክሬንን ፖላንድን ክለኣየረን ንምውሓስ ወታደራውን ጸጥታውን ስምምዕ ከቲመን እስራኤል ኣብ ሊባኖስ ብዘካየደቶ ደብዳብ ሰብ ኣልቦ ነፈርቲ ሰብኣውን ንዋታውን ክሳራታት ወሪዱ ኣውስትራልያ መጠን ትድፋእ በከልቲ ጋዛት ብልዕሊ 60 ሚታዊት ከተጉድሎ ክትውጥን ከም ዘለዋ ሓቢራ ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም